Touch. Eri One Touch. ሰላም ኣብ መላእ ዓለም ኮንኩም መደባት ኤሪ ዋን ታች ኢንተርቴይንመንት ኣብ ምክትታል ትርከቡ ዝኸበርኩም ተኸታተልቲ መደብና። ስኣን ምቕባሉ ጽሑፍቱ እዩ ምግባር ኣንጻር ምዃኑ ሓውርኻ ምክዳ ስኣን ሕራይ ብዝኾኑ ብተመስገን ስጋር ከሎ ስኣን ሕራይ ብዝኾኑ ብተመስገን ስጋር ከሎ። ከምኡ እንድዩ ናይ ዓለም ዘሎ ዝጸንሐን በበይኑ ዕድላት ጸበበን ገፈን። ከምኡ እንድያ እዛ ምድሪ ሓደን ክልተን በበይኑ መንገዲ ኮርኳሕ ለመጸን። ዓድና ስምዑ ዘጽውያ እዛ ህይወት ዕጫ ድያ ሕርያ ትገለ ቅንዕና ጥሩ ትገለ ተንኮል። ኣብዚ እዋን እዚ ተዋሳእትና ከምቲ ዝተኸታተልኩሞ ንድራር ኣትዮም ኣለዉ። ሓደ ድሕሪ ሓደ ድማ ብቕደም ተኸተል መምስ ገጸ ባህርያቶም ዘላሊ ከመይ ዓይነት ገጸ ባህሪ ሒዞም ነይሮም፣ እቲ ስራሕ ማዕረ ክንደይ ክብደት ነይርዎ፣ ምስ ኩሎም እቶም ኣብቲ ስራሕ እቲ ሰብ ውዕሎ ኢንተርቪው ወይ ድማ ቃለ መሕትት ክህልወና እዩ። ምክትታልኩም ብኽብሪ ክዕድም። ኣባህላይ የድልየና ካ እዩ። ምክንያቱ እሱ ኢና እቲ ባህሊ ኢና። ከምዚ ምፅእ ኢልካ ብሓደ መዓልቲ ካብኡ ውፅእ ኢልካ ካልእ ትኾን መንገዲ የለን። ናትና ነፀብራቕ፣ ናትና መንነት በቲ ባህልና ኢና ንሕና ምስ ካልኦት ክንወዳደር ንኽእል። በቲ ባህልና ኢና እዚና ንሕና ኢና ምስ ካልኦት ክንላለ ንኽእል። ክትፅሕፎ ከለኻ ኣብ ርእስኻ፣ ኣብቲ ነውርታት ናይቲ ሕብረተሰብ ጥሒስካ ገለ ነገር ትብል ከይትህሉ፣ ኣብ ኣበሃህላኻ፣ ኣብ ቃላት። ሕጂ ካብ መጀመርታ ይኹን ስጋ መወዳእታ ዋላ ካብቲ ኣባህላ። ክትፅሕፎ ከለኻ ኣብ ርእስኻ፣ ኣብቲ ነውርታት ናይቲ ሕብረተሰብ ጥሒስካ ገለ ነገር ትብል ከይትህሉ፣ ኣብ ኣበሃህላኻ፣ ኣብ ቃላት፣ ኣብቶም ትፈጥሮም ዛንታ፣ ኖ፣ ኖ፣ እዚ ንሕና ኣይኮናን ዘብል ነገር ክፍጠር የብሉን ኢልካ ትሓስብ ኢኻ። ኣብኡ ዘሎ ክብደት እየ ክነግረካ። ድሕሪኡ ናይ ልምምድ ስእሊ ዝሓፀረ ግዜ ዝወስድ ዘሎን እዩ። ኣስታት 300 ሲናት እዩ። ብ10 መዓልቲ ተወዲኡ ክበሃል ቁሩብ ፍሉይ ነገር ፍሉይ ክህሉ ይኽእል ኣሎ እዩ። ስራሕ። ሕጂ እዚ መግበሪ ከምቲ ዓንተይ ዝበልኩኻ፣ ሰይቲን ቅድሚ ክልተ መዓልቲ በዓል ሙሴ ዘለዎ ናቱ ክሩ ሒዙ ከይዱ ሰይቲን፣ ተወዲኡ ኣዳልዩ ናይ ስራሕ ምክፍፋል ስለ ዝነበረ ብዙሕ ከጸግም ኣይከኣለን። መርዓስ እታ ዳሲ እታ ዝሓጸረት ናይ እዋን ግዜ እያ። መርዓስ ናይ ሓንቲ መዓልቲ ኣይኮነትን። ሰንበት ቀዳም ተሓሲባስ ሰንበት ትፍጸም ገለ ኣይኮነትን። ሓደ 6 ወርሒ፣ 7 ወርሒ ሲ እቲ ንመርዓ ኢልካ ተዳልዎ ነገራት ምድላዋት። ድኻም ኣዝዩ ዓብዩ። እቲ ውጽኢት መወዳእቱ ግን እታ መርዓ ግን ውጽኢት ናይቲ ብምሉኡ ዝተኸየደ ድኻም ገለ እያ። ሕጂ እቲ ኣብቲ ዓዲ ከይዶም ዝሰኣልዎ ግዜ፣ ብዙሕ ዝወሰደሎም ግዜ ገለ፣ እሱ ዓቢ ምስጢር ገለ ኮይኑ ይስምዓኒ። እዎ። እቲ ዝዓበየ ምስጢር ናብኣ ንክበጽሑ ዝገበርዎ ልምምድ። እዎ። 15 ተገምጊማ ነይራ። ምስ ረኣናዮ ግን ተዋሳእቲ ኣብ ልምምድ፣ ወርሒ ተለማሚዶም፣ እሞ ኸዓ ንስራሕ ስለ ዝፈተውዎ፣ ብዕቱብነት ስለ ዝሓዝዎ፣ ምኩራትን ንፉዓትን ስለ ዝኾኑ እቶም ተዋሳእቲ ድማ ነቲ ስራሕ ስለ ዝበልዕዎ ስለ ዘጽንዕዎ፣ እዚኣ ስለምንታይ ኣብ 10 መዓልቲ ዘይንውድኣ፣ ሓሙሽተ መዓልትስ ዘይንቑጥብ ኢልና ከምታ ዝበልናያ ከኣ ልክዕ ኣብ 10 መዓልቲ ተወዲኣ። ኣዝዩ ከቢድ ስራሕ እዩ። ሴት እዩ በሎ፣ ዋላ እውን እቲ ላህጅኡ፣ ዋላ እቲ ቋንቋኡ፣ ዋላ እቲ ገለ ፍልይ ዝበለ እዩ። ኣብ ከተማ ኣብ ሳሎን ኮንካ ኣብ ገለ ገለ ኢኻ ትገብሮ። ኣብኡ ግን ዋላ እቲ ህድሞ ገለ ኣድካሚ እዩ። እዚ ግን ስለምንታይ ኢና ተዓዊትናሉ ዝብል ናተይ እምንቶ ኣለኒ። ሓደ ተዋሳእቲ ኩሎም ጥራይ ስርሖም ዘይኮነ እውን ዋላ እቲ ናይ ክሽነ ቦታ ዝሕግዙ፣ ኣብ ናቱ ስራሕ ጥራይ ዘይኮነ ካልኦት ክዋስኡ ከለዉ ክሰኣሉ ከለዉ እንታይ ክንሕግዘኩም ስለ ዝበሉ፣ ቁርሲ እውን ኣብቲ በረኻ። በረኻ ከይዶም ኣብኡ እዮም ዘምፁልና ነይሮም። ንቆርስ ሓደ ሓደ ግዜ ኣብኡ ንምሳሕ ምትሕብባር ናይ ኩሉ ነይሩ። ብዝያዳ ከዓ ሙሴ ኣካይዲ ስራሕ ናይዛ ስራሕ እዚኣ ልዕሊ ዝኾነ ይኹን ዓቢ ሮል ነይርዎ እቲ ስራሕ። ጎሚዳ ዝበሃል ካራክተር፣ ሜን ካራክተር እዩ። ንሱ ኣጽኒዑ ንዑ ተዋሲኡስ እሞ ከዓ እቲ ኣብኡ ዝግበር ነበረ ናይ ኩሉ ኣካይዲ ስራሕ ብጣዕሚ ክሳብ ጀነሬተር ተሰኪሙ እዩ ጎበዝ ድዩ ነይሩ። ስለዚ ኩሉ እቲ ኣብኡ ዝነበረ ብዝያዳ ሓለፋ ኣለዎ ናብ ስራሕ፣ ዋላ ስርሑ ይኹን ደኣ እምበር ልዕሊ ስርሑ እዩ ሰሪሑ። ካልኦት ተዋሳእቲ ከዓ ካብቲ ምውሳእ ንላዕሊ፣ ካብቲ ምውሳእ ሓሊፎም ነቲ ስራሕ ከም ናቶም ክንብገስ ከለና እውን ናትኩም ስራሕ ገለ ዘይኮነስ ናትና በሉ ስለ ዝተባህሉ ከም ናቶም ሪኦም ስለ ዝሰርሑ ስለ ዝፀዓሩ ከምታ ዝበልናያ ኣብ 10 መዓልቲ፣ 10 መዓልቲ እውን ኣይመልኣናን፣ ግን ኣብ 10 መዓልቲ ንበሎ፣ ኣብ 10 መዓልቲ ተወዲኡ ስራሕ፣ ብሰላም ተመሊስና ሳብ ዝበፂሕና ኣለና፣ በቂዕና ኣለና። ፅቡቅ። እዚ ክብለካ ከሎ ግን ንመዓልቲ ልዕሊ 20 ግዜ ዝኸውን ንደዋወል ኢና። እንታይ ኣሎ፣ እንታይ ጌርካ፣ እንታይ ክስታይ ኣቢልካ ገለ እዚታት ስለ ዝኾነ ዝጎደለኒ ዳመልኣለይ፣ ዝረሳዕክዎ ዳዘከረኒ ገለ ዳበለ እታ ስራሕ ከም ትሪኣ ዘለኻ ኣብ መፈጸምታ በጺሓ ማለት እዩ። ግዳ ዓባይ ሓፍተይ ከላ እሞ ኸኣ ጓል ክንሳ ክቕድማ። ባዕላ ክንደይ ዘዝመጽዋ ዶ ዕጫ ኣይሓንፈፈትን። ኣነ እኮ ኣቦኣ ኣብ መቓብሮም ኮይኖም ከይከሱኒ ኢለ እየ እምበር ብዛዕባኣ ዝግድሰኒ ኣይኮነን። ግን ምሽ ሓቆም እዮም፣ ክብደት ኣለዎ እቲ ናይ ባህሊ ስራሕ። ከምዚ ድብለካ ዝጸንሐሲ ናይ ከተማሲ እንዳመኽነኻ ተዕርፍ ኢኻ። ልክዕ። ጸሓይ ኦቨርሄድ ኮይና ገለ ዳበልካ ብዙሕ ሳይንሳዊ ምኽንያት ተቕርብ ኢኻ። ኣብኡ ግን ብዙሕ ድውጥጠካ ነገር ኣሎ። ቀልጢፍካ ክትውዳእ ኣለካ። ሓደ ምሽ ብዙሕ ህይወት ገዲፉ እዩ ድመጽእ። ተዋሳኣይ ወዲኡ ክመጽእ ኣለዎ። እቻድያ ሕረት ገለ ቅንዕና ጾሩ ገለ ተንኮል ዝበትሩ። ሕጊ የለን ልዕሊ ሕጊ ሰማይ። ዳይሬክተር ብጣዕሚ ጽዒሩ፣ ሓጊዙ፣ ላዕልን ታሕትን ኢሉ ንምግቢ ከማን ክዝክረሉ ዘይክእለሉ ሰዓት እዩ ነይሩ። መኪትዋ። ጽቡቕ። እዛ ዘረባ እዚኣ፣ እዛ ትዛረበና ኻን ዘረባ ኣብ ድምጻ ክመጽእ ኣለ። ጽባሕ ንግሆ ኸኣ ነብስኻ ቀንታኒት ምዃና ፍለጣ ኢኻ። ሙሽ ሙሽ። ዶ? ሙሽ፣ ተነፋሕ። ሙሽ ሙሽ፣ ሙሽ ሙሽ ከኣ ብለኒ። ግን ዓቢ ዓቢ ኢኻ ኢለ እየ ንዓኻ እምበረይ ምጸረፍኩኻ ነይረ። ግን ከኽብረካ ኢለ እምበር፣ ዓቢ ኢኻ ኢለ እምበር ንዓኻ ምጸረፍኩኻ። እዛ ስረ መልኣኹኻ ነይረ። ህንኩይ፣ ህንኩይ፣ ህንኩይ። ደሓን። ህንኩይ ምናምን። ግን ሕንፈት፣ ሕንፈት ወሕንፈት። ዋይ፣ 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 ሕሱም ትርኢት ናይ እዚ። እወ፣ እቲ ሚዛን ናይ ስራሕ ክብድ በለ እዩ ነይሩ። ምክንያቱ ምስቲ ብዝሒ ሰብ ትረክብ ኢኻ፣ ኣርሒቕካ ትኸደሉ ቦታ፣ ምስቲ ምሻለካ ሕጂ ክብድ ዝበለ እንድዩ፣ ግን ከኣ ሰብካ በብዘለዎ ክእለቱ፣ በብዘለዎ ዓቕሙ፣ በቲ ናቱ ክእለትን በቲ ናቱ ተወፋይነትን ከኣኒ እታ ስራሕ ተወፍዩላ እዩ ማለት እዩ። የዕዊቶ። ምሻለካ ምሽ ሕጂ ብዘይተጉላባ እያ ኩላ ሰሪሓ፣ ካብ ዳይሬክተር ኣትሒዝካ፣ ካብ ተዋሳእቲ ኣትሒዝካ፣ ዳይሬክተር እውን ዓቕሙ እስካብ ዝኣክል ዓቕሙ ደኺሙላ እዩ። ወፍርወ፣ እንታይ እሞ ክትገብር ደኣ? ሓርማዝ ኣብ ገዛ ኣቐሚጣ ደኣ እሞ ከመይ ገይራ ክትቀስን? ኣያ ናይዝጊ፣ ንዓኹም ሓርማዝ ኣለኩም ድዩ? ንዓና እኮ የብልና። ከብቲ፣ ከብቲ፣ ከብቲ። ትጸርፈኒ ከይትህሉ። ንዓኻ እንታይ ጌርካ? ንስኻ ዶ ጽረፍ ኢኻ መሃንዘል ወደይ? ንስኻ ጽረፍ። እቲ ድርሰት ኣብ ጥንቲ ተመርኪሱ ዝተደርሰ ድርሰት እዩ። ናይ ብሓቂ ጽቡቕ ድርሰት እዩ። ኣቦታትና እንታይ ይገብሩ ነይሮም? ቆጽሊ ዘንበሩሉ ሰብ ብኸመይ የኽብርዎ ነይሮም? እዚ እቲ ሓደ እቲ መበገሲ እንድዩ። እወ፣ ሕጂ ህልፋጸሲ ሓንቲ ሕብረተሰብ፣ ሓንቲ ዓዲ፣ እታ ሓንቲ ዓዲ ኸኣ ሕጂ ኣነ ዘይፈልጦስ እንጉታ ትበሃል ምሂራትኒ እያ ንዓይ እዛ ስራሕ እዚኣ። እንጉታ ማለት ከኣኒ ብቕድሚትን ብድሕሪትን ዝተኣስረ ገመድ ገጥ ኣቢሉ ዝሕዝ ምዃኑ ሲ ምሂራሃኒ፣ ሕጊ ኸኣ ኮይና ጸኒሓ። ሕጂ ብሂል ናይ ቀደም እዩ። ብጣዕሚ ብኸምዚ ምሂራትና ክብለካ ክእል። ለኪ። ሰላም ለኪ። ንሰግድ ለኪ። በእንተ ሐና እምኪ። በእንተ ሐና እምኪ። ወኢያቄም አቡኪ። ወኢያቄም አቡኪ። ክብደት ናይቲ ስራሕ ማለት ከምቲ እሶም ዝመደብዎ ኣይኮነን ነይሩ። ልክዕ። እቶም ዝነበርና ተዋሳእቲ ኣዝዮም ብርቱዓት፣ ኣዝዮም ሓያላት እዮም ነይሮም። ሓይሊ ናይ ዳይሬክተር ከኣ ነይሩ። ለይትን መዓልትን ደኺምና ከይበሉ ይሰርሑ ነይሮም። ብፍላይ ድማ ከመስግኖም ዝደሊ ካሜራማናት ኣዝየ ደኺሞም ከይበሉ ክሳብ ሰዓት 1 ናይ ለይቲ ኣብቲ ሓደ ገዛ ወዲኦም ናብቲ ሓደ ገዛ ክብሉ ከለዉ ኣዝዩ ሽግር ነይሩ። ኣብ መንጎ ዝኣትወካ ገለ ነገር ኣሎ፣ ናይ እንስሳ ነገር ከኣ ኣሎ። ኣዝዩ ምሻሎ ከምዚ ማለት ከቢድ ድኻም እዩ ሓሊፉ። እንታ መርዓዊ። ግደፈኒ እስከ፣ እስኻ ኸኣ ኣቑስለይ ኣይትጉድእኒ። እሞ ትምርዖ ከም ዘለኻ እኮ ክትቅበሎ እዩ ዘለካ። ከመይ ኣቢለ እየ እሞ ክቕበሎ? ኩሉ ዝደለዮን ዝብህጎን በረኻን ባሕርን ኮይኑ። እስክንድር፣ ነቲ ዝኾንካዮ እኮ ኢኻ ክትቅበሎ ዘለካ። ተሃዊኾም ኣብዛ ሓምለ መርዓ ምቑጻሮም ነገር ደሓን መስለካ? እንታይ ናይ ዘይደሓን ስለ ዘሎ እዩ እሞ? ግን ብሓፈሻ እቲ ስራሕ ክብደት ነይርዎ። እዎ፣ ሓቆም እዮም። ግን ከምዚ እንታይ ይሕግዘካ ኣብቲ ስራሕ? ተዋሳኣይ እንተ ደኣ ኣጽኒዑ መጺኡ፣ እንተ ደኣ ተወሃሂድካ ክትሰርሕ ትኽእል ኮይንካ፣ ብፍላይ እቶም ካሜራማን ኣይረኣየካን እቲ ድኻሙ። ከም ገለ ኢሉ ግን ተዋሳኣይ እንተ ደኣ ሓሚቕካ፣ ምስኣ ትፈርስ ሙትካ። ሽዑ ድኻም ዝስምዓካ። ወላ ሓንቲ ጽቡቕ ትጸንሕ ምሽ፣ ኣብ ውሽጢ 5 ደቂቕ ግን ይገላበጥ ስምዒትካ። እዎ፣ ሙድካስ ሃደሽ ትብል። ንዓ ክትመልስ ግን ግዜ የድልየካ ሽዑ። ሕጂ ብሰንካ ብዙሕ ይዘናበለካ፣ ይፋሕፋሕ ይብለካ እምበር፣ ደሓን እዩ፣ ክብደት ነይርዎ፣ ጥዑም እዩ ግን፣ እሱ ጥዑም። ደሓር ኣብቲ ናይ ኤዲቲንግ ገለመለ ከዓ ጎኒ ጎኒ ክስታይ እንዳረኣናዮ እንታይ እንታይ ኣሎ። ሽዑ ኤዲት እናተሰርሐ ይኸይድ። እናተሰርሐ ኣብቲ ቀዳማይ ደረጃ ማለት። ቀዳማይ ደረጃ ምንጻፍ። እዎ፣ ንምንጻፍ ዝኾነ ነገር ከየጋጥም ደሓር እንደገና ክሳራ ከይከውን ማለት እተን ቀዳማይ ደረጃ ብራቮ። እንዳረኣና ክድገም ዘለዎ ክድገም ተኾይኑ፣ እቲ ብልጫታት ናቱ። ክወሳሰኽ ተለዎ፣ ምናልባት ዝኾነ ኣንግላት ገለ ክቀያየር ዘለዎ ተኾይኑ፣ ገለ ተኾይኑ፣ ምስቶም ካሜራማናትን ምስ ዳይሬክተር ናይታ ስራሕን ንባዕሎም እቶም ተዋስእቲ እውን መፂኦም እቲ ዝነበሮ ክስታይ ኣብዚኣ ከመይ ነይረ፣ ኣብቲኣ ከመይ ነይረ፣ ብራቮ። ኢሎም ክስታይ ዝገብሩ፣ እዚ ብልጫታት ነይርዎ። ክውስኹሉ ዘለዎ። እታ ክውስኹሉ ዘለዎም ነገራት ኣብኡ ከለዉ መፂኦም ይርእይዎ ነይሮም፣ እቲ ናቶም ስእልታት። እዚኣ ብልጫ ነይራ። ዓብዪ ብልጫ። ብሓፈሻ ግን እዚ ናይ ባህላዊ ስራሕ ኣዝዩ ከቢድ እዩ። እቲ ዝዓበየ ክብደት ድማ ንንውሕ ዝበለ ግዜ ካብ ገዛኻ ወፂኻ ነዊሕ ግዜ፣ ኩሎም ተዋሳኣይ ምሳኻ እዩ ትርክቡ። ምስ ሓደ ክትቀያየም የብልካን፣ ብርከ ምስ ሓደ እንተተቃየምካ፣ ሙድ ኣይህበካን እቲ ስእሊ ገለ። ብሓፈሻ ስእሊ ከዓ ሙድ ስለ ዝኾነ ማለት እዩ። እቲ ክብደት ኣለዎ ብጣዕሚ፣ ግን ኩሉ ሻዕ ከዓ ንተፍቅሮ ሞያ ተዘይተሰዊእኻሉ ወይ ተዘይሰሪሕኻሉ ዓወት የለን። ቲቪ ሾውስ ከምኡ ኢና ነብል፣ ክሊፓት እዎ። Of course. ነብል ነርና። ሕጂ ከዓኒ ናብቲ ሙቪ፣ ሕጂ እቲ ሙቪ ደእተወካ ከዓኒ እቲ ዘሎ ፕላትፎርም ሓቂ ሓይሽ ሓጋዚ ኣይኮነን። ከምቲ ዝድለ ክተድምዓሉ ወይ ሓሳብካን ጉልበትካን ከምቲ ዝድለ ክተፍስሰሉ እውን ኣዝዩ ኣሸጋሪ እዩ። ምክንያቱ ሙቪ ብመሰረቱ እውን ንዩቲዩብ ኣይሕግዘካን ማለት እዩ። እቲ ፕላትፎርም ስለ ዘይመጽእ ቁሩብ ኣብ ከምኡታት ሃስያታት ስለ ዘሎ ተድሓርሓር ማለት እዩ። እዚኣ ግን ብባጀታ ይኹን ብምድላዋታ ይኹን ብምሉኦም ዘለዎም ጉልበት ምስ ኣፍሰሱ፣ ኦኬ፣ ገለ ነገር እባ ክፍትን ሕጅስ ትብል ማለት እዩ። ሕጂ ብኸምኡ ዓይነት ተበጊስና ኣለና። ከምቲ እቶም ተዓዘብትና ዝደልይዎ ክንሰርሕ ከኣ ንጽዕር ኣለና። ንሳቶም ከኣ ክፈትውዋ ከኣ ንትስፎ ማለት እዩ። መን ኣሎ ዝፈልጥ ምስጢር ጽባሕ፣ መን ኣሎ ዝልውጥ ንምዃኑ፣ መን ኣሎ ዝነብር ኣንጻር ህይወት ከም ድላዩ ኮይኑ፣ ንዓለም ዝሓልፋ ከም ድላዩ ኮይኑ፣ ንዓለም ዝሓልፋ ከም ድላዩ ኮይኑ፣ ክንዲ ሕጊ ሰማይ ሕጊ ዶ ክህሉ?